ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ክብርቲ ዕድምቲ ጋሻና ዶክተር ሳባ ተስፋ ዮሃንስ፣ ኣደ ወንበር ናይ ቴሌቪዥን ሳተላይት ኤሪሳት ምሳና ኣላ። እንደገና ኣብ ካልኣይ ግዜ ኣብዚ ድልውቲ ምዃንኪ ምሳና ክትዕልሊ ማለት እዩ። ብጣዕሚ እየ ዘመስግነኪ። Thank you for being our guest. ኣነ እውን ብጣዕሚ የቐኒየለይ ዮናታን፣ ምክንያቱ ሕጂ ዳርጋ ንስኻ ኢኻ ድምፅና ኮይንካ ዘለኻ። ምክንያቱ እቲ ህዝብና ጥራሕ ደይኮነ እቲ ድምፁ ተዓፅዩ ዘሎ ዝሓለፈ ክልተ ሰለስተ ኣዋርሕ፣ ንሕና እውን ከም ኣባላት ቦርድ ኤረሳት ምስ ህዝብና መራኸቢ ስኢና እንዲና ቀኒና። እቲ ብቐዳማዊ ዝገበርካለይ ዕድመ፣ ሕጂ ዝገበርካለይ ኣዝየ የመስግን ብሽማይን ብስም ሳተላይት ቴሌቪዥን ኤረሳት። Thank you. ማዕረ ክንድዚ ፈለጥኩን ነይረ፣ ግን ብጣዕሚ የቐኒየለይ። ዶክተር፣ ሕጂ ቁሩብ ምልስ ክንብል ኢና። ሓደሽቲ ነገራት ፖስት ክትገብሪ ስለ ዝረኣኹ ብዛዕባ ኤሪሳት እቲ ዘሎ ህሉው ኩነታት ንክትሕብርኒ እየ ዝያዳ ደዊለ ዘለኹ። እንታይ ኣሎ እዩ ሓድሽ? እዋ፣ ሓድሽ መሊኡ። ካብቲ ሓደ እንታይ እዩ፣ እቲ ፈነወ ሳተላይት ቴሌቪዥን ኤረሳት ቀፂሉ ኣሎ። ካብቲ ተቋሪፅዎ ዝነበረ ሕጂ ብወግዒ ካብ ዕለት 21 ለካቲት ጀሚሩ፣ ዝሓለፈ ወርሒ ማለት እዩ፣ ናይዚ ዓመት፣ ንክልተ ሰሙን ሰለስተ ሰሙን ዳርጋ ማለት እዩ፣ ሕጂ ፈነወ ቀፂሉ ኣሎ ማለት እዩ። እቲ ፍሪኮንሲ ሓድሽ ፍሪኮንሲ እዩ እቲ ዘለና። እቲ ፍሪኮንሲ ድማ ኣብ ዩቴልሳት ኮይኑ 7WA 7 ዲግሪ ወስት እዩ። ፍሪኮንሲ ድማ 11.449 H እዩ። ሲምቦሊክ ሬት ድማ 27.500 እዩ ዘሎ ማለት እዩ። ኤኒወይ፣ እቲ ሓበሬታ ብካልእ መልክዑ ሰዲድናዮ ኣለና። እቲ ሰብ ደልዩ፣ ኤረሳት ኢሉ ደልዩ ክረኽቦ፣ ብፍላይ ኣብ ውሽጢ ሃገር ዝርከብ ህዝብና፣ ከምኡ ናብቲ ከባቢ ሃገርና ዝርከቡ ስደተኛታትን ሓተቲ ዕቑባ ኣሕዋትን ኣሓትን ህዝብና ክረኽቡና እሞ መደባቶም ክከታተሉ ብክብሪ ይዕድም ማለት እዩ። إذاعة إرينا، صوت مستقل لإريتريا. ክቡራት ተኸታተልቲ ድምፂ ራድዮ ኤረና፣ ከምዚ ክሰምዖ ዝጸናሕኩም ዶክተር ሳባ ተስፋ ዮሃንስ ክትሕብረና ጸንሐት። ኤሪሳት እንደገና ናብ ፈነወ ተመሊሳ፣ ፈነወኣ ትቕጽል ከም ዘላ እያ ክትሕብረና ጸኒሓ። ዶክተር፣ ሕጂ እቲ ኣፈናንዋ ናይቲ መደብ፣ ሕጂ ንኣብነት ሲ እቶም ኣባላት ናይ ቅድሚ ሕጂ ምሳኹም ዝነበሩ፣ ዋላ ኩሎም እኳ ዘይኮኑ፣ ገለ ፓርት ምሳኹም ኣለዉ፣ ቅጽሉ ኣለዉ ማለት ድዩ? ዋላ ከመይ እያ ክትርድኣኒ ዘለዋ? ምክንያቱ እቶም ምሳኹም ዝነበሩ ከዓኒ እንደገና ብኻልእ ኤሪ PM ዝብል መደብ ከፊቶም ስለ ዝረኣኹ እየ። ሕጅስ ቁሩብ እትው ኢልና ክነዕልል ምእንትስ፣ ከመይ እዩ? ሓደሽቲ ጆርናሊስታ ዲኹም ኣምፂኹም ዘለኹም? ከመይ እቲ ኩነታት? እወ፣ ዳርጋ ከምኡ እዩ። ምክንያቱ ከምቲ ዝበልካዮ እውን እዚ ገልጠምጠም ምስ ኣጋጠመ፣ መጀመርታ ወይ መወዳእታ ናይ ዝሓለፈ ዓመት፣ መጀመርታ ናይዚ ዓመት፣ ዳርጋ ዝበዝሑ ሰራተኛታት ኤረሳት ዝነበሩ ምስ ኣካየዲ ስራሕ ነበር ሓውና ሄኖክ ሸነኽ ስለ ዝሓዙ፣ መብዛሕትኡ ብጌጋ ሓበሬታ እዩ፣ ሓበሬታ ስለ ዘይነበሮም እዩ። ናብኡ ዳርጋ እቲ ሰራሕተኛ ዘበለ ኩሉ ናብኡ ገፁ ይከይዱ ነይሩ ማለት እዩ። ምሳና ዝተረፉ ሓደ ክልተ ጥራሕ እዮም ነይሮም ማለት እዩ። ሕጂ ግን ከም ብሓድሽ እዚ ብምሉእ እቲ ፕሮዳክሽን ቲም ዝበሃል፣ ኒውስ ሩም በሎ፣ ፕሮግራማት መደባት ምድላው በሎ፣ ጸሓፍቲ በሎም፣ ኤዲተራት በሎም፣ brand new, we have a new team ready, re-energized, ተዳልዮም ይጓየዩ ይጣፉ እዮም ዘለዉ ማለት እዩ። ስለዚ we're very excited፣ ብጣዕሚ ባህ ይብለኒ ድማ በዛ ኣጋጣሚ ከምኡ ዝበሉ ድልዋት መንእሰያት ኣሕዋትና ኣብ ሙሉእ ዓለም ዝርከቡ፣ ብፍላይ ኣብ ኣፍሪካ፣ ነዚ ስራሕ ድማ ክቕፅልዎ ፍቓደኛታት ምዃኖም። በዛ ኣጋጣሚ ግን ኣነ እንታይ ክበል ደሊ፣ ሰራሕተኛታት ኤረ ነበሩ ኣሕዋትና ሕጂ እውን ኣብ ኤረሳት ቦታ ኣለዎም። ተመሊሶም ስርሆም ክዓሙ፣ ስርሆም ክቕፅሉ እንተደልዮም ማዕፆ ክፉት እዩ። ስለዚ ክረኽቡና ይኽእሉ እዮም። ከመይ ገይሮም ከም ዝረኽቡና ባዕሎም ስለ ዝፈልጡ፣ እቲ ማዕፆ ክፉት ከም ዝኾነ ንኦም በዚ ኣጋጣሚ በቲ ዝሃብካኒ ዕድል ገይረ ክዕድሞም ይደሊ ማለት እዩ። ኣብ ስራሕ ዝተፈላለየ ነገር ዘይምርዳእ ገለ ከጋጥም ይኽእል እንድዩ። እዚ ድማ መብዛሕትኡ ንሱ ዘይፈልጥዎ ኣብ ዘይርድዎ ጉዳይ ስለ ዝኾነ ብኸማ ኢለ ክሕብሮም እሞኒ ፃውዒተይ ከቕርብ ከዓ ይደሊ ማለት እዩ። ሳባ ሓፍተይ፣ ሕጂ ዳርጋ እንድሕር ናብ ተመሊሶም ኣብ ስርሖም ክቕፅሉ ክእሉ እዮም ካብ በልክኒ፣ ቅድሚ ኣብዚ ደረጃ እዚ ምብጻሕኩምሲ ብዙሕ ነገር ተፈቲኑ ነይሩ እዩ። ንዕርቂ ብሓንሳብ ተመሊስኩም ክትሰርሑ እንታይ ኮይኑ እዩ ዘይሰለጠ? እዚ ናይ መን ጌጋ እዩ? ሕጂ እቲ እዚ ብጣዕሚ ቀሊል ክኸውን ዝነበሮ፣ ሕጂ ግን ከቢድ ኮይኑ፣ በቃ ከቢድ ኮይኑ ክቐርብ ከሎ ብጣዕሚ የሕዝነና ኣነ ከም ሰብ ማለት እዩ። ምክንያቱ ቀሊል እዩ ነይሩ። ሕጂ እቲ ሕቶ ዓቢ ጉዳይ ኮይኑ ዘሎ እንታይ መሲሉካ? ኤረሳት ኣብዚ ግዜ እዚ፣ እዚ ከም ዝበልኩኻ ናብ ሳተላይት ተመሊስና ኣለና። እዛ ምስ ውሽጢ ሃገር ዘሎ ህዝብናን ኣብቲ ከባቢ ሃገርና ዘሎ ሰዓቢና ኢና ንራኸበሉ ሳተላይት። ኣብዚ ደገ ዘሎ ንዓኻ ወሲኩ ማለት እዩ። ኣብዚ ደገ ዘሎ ስን ኣብ ኣሜሪካ፣ ኣብ ኣውስትራልያ፣ ኣብ ካልእ ዓለማት ዘሎ ግን ብዩቱባት፣ በዚ ናይ ማሕበራዊ ሚድያታት ንገብሮ፣ ፌስቡክ፣ ዩቱብ፣ ኢንስታግራም፣ ቲክቶክ፣ ትዊተር፣ ገለ ብኸምኡ ኢና ንራኸቦ። እቲ ንኤረሳት ዝምውሉን ሕብረተሰብና ኣብኡ እዩ ዘሎ። ስለዚ ምስኡ ምርኻብ ከም ነቋርፅ ወርሒ 1 ጀሚሩ ማለት እዩ። ካብ ወርሒ 1 ጀሚሩ ወላ ሓደ ርክብ የብልናን። ምክንያቱ ናይዚአን ማሕበራዊ ሚድያታት ናይ ኤረሳት፣ ናይዚ ትካል ኤረሳት፣ ዌብሳይቱን ወሲካ ሓውና ሄኖክ ምስኡ እዩ ዘሎ ማለት እዩ። ክህበና ድማ ፍቃደኛ ኣይኮነን ማለት እዩ። ብኸምኡ ምክንያት ዝተፈላለየ ፃዕርታት ተገይሩ ስለ ደይሰለጠ ሕጂ ናብቲ መስርሕ ሕጊ ኣቲና ኣለና ማለት እዩ። ኣማራጭ ስለ ዝሰኣና ማለት እዩ። ስለዚ እሱ ኣገዳሲ መራኸቢ ምስ ህዝብና፣ ምስ ኣብ ደገ ዝነብር ህዝብና፣ ነዛ ትካል እውን ዝምውላ ብገንዘቡን ብዓቕሙን ማለት እዩ፣ መራኸቢና ስለ ዝኾነ ስጋብ ሕጂ ግን ኣይረኸብናን። እዚ እውን ብኸመይ ሕጂ ናትካ እዚ ትህበና ዘለካ ዕድልሲ ዓብዪ ዓብዪ ዕድል እዩ ማለት እዩ። በዚ ገይሩ ከማን ህዝብና ክሰምዓና ይኽእል ማለት እዩ ኣብ ደገ ዘሎ። ሕጂ ሰብ ሓፍተይ እንዳፈራሕኩ እንድየ ከምዚ ሳይድ ዝሓዝኩ ንኸይጥዕም፣ ኣነ እቲ ብሓንሳብ ኮንኩም ክሰርሑ ከለኹም እዩ ደስ ዝብለኒ። ኦፐን ክነግረኪ ብዙሕ ፃዕሪ ከም ተኻየደ እውን ፈሊጠ ኣለኹ። ሕጂ ግን ዳርጋ ከምዚ እቲ ናይ መጨረሻ ኢንፎርሜሽን ዝረኸብክዎ ዳርጋ ተኸሲስኩም ኣብ ቤት ፍርዲ ከም ዘለኹም ከምኡታት እየ ሰሚዐ። ዋይ ኣብዚ ክብፃሕ ስእልኩም ርኢኹም እዚኣ ዘይተረዳእት ማለት ጥቕሚ ወላ ሓንቲ የብሉን። ተረዲእኽኒ? 100 ካብ 100 ሰማማን ኣኻ ምሳኻ። ምንም ጥቕሚ የብሉን። ገንዘብና መወድእ እንተዘይኮይኑሱ ቤት ፍርዲ ገለ ምድላይ ምኻድ ኣይድልን እዩ ነይሩ። ቀላል እኳ ነይራ። ብፍላይ እዞም ኣሕዋትና ኤሬፒኤም ናይ ባዕሎም ሓድሽ ትካል ምስ ከፈቱ ሲ ናይ ኤረሳት ፓስወርዳት፣ እዚ ክሬደንሻልስ ናይ ኤረሳት ምንም ጥቕሚ የብሉን፣ ዋጋ የብሉን። ናይ ኤረሳት ክሬደንሻልስ ናይ ኤረሳት ጥራይ ዝጠቅም ትርጉም ዝህልዎ እምበር ንካልእ ሰብ ዝኾነ ይኹን። ሕጂ ንኣኻ ናይ ኤረሳት ክሬደንሻል ወላ ሓደ ትርጉም የብሉን፣ ወይ ንኤረና ኦር ናይ ካልእ ሚድያ። ንኤረሳት ጥራይ ዝጠቅም። ስለዚ እዞም ኣሕዋትና ናይ ባዕሎም ምስ ገበሩ ናትና ዓብዪ ተስፋ እዩ ነይሩ ማለት እዩ። በቃ ክመልሱልና እዮም፣ መመንገድና ክንሕዝ ኢና፣ ማሰላማ፣ ባእሲ የለ፣ ገለ የለ፣ እንዳተደጋገፍና ክንከይድ ኢና ዝብል ምንቶ እዩ ነይሩ ካብ ቦርድ ማለት እዩ። እሳ ኣይኮነትን። ስለዚ ብኸመይ ኢና እሞ ክነምልሶ? ሕጂ እቲ ንብረት ናይታ ትካል ተመንዚኡ ከነሱ ሲ ከመይ ጌርና ኢና እሞ ክንቅፅል? ኣፍና ተዓፂና፣ ማሕበራዊ ሚድያታትና ተዓፂና፣ ህዝብና እውን ክንራኸብ ኣይከኣልናን። እቲ ሓደ ክበሃል ከሎ ከማን ነቲ ጌጋ ዘሎ ሓበሬታ ክነዕሪ እውን ተፀጊምና ማለት እዩ። ስለዚ እሱ ክምለሰና ስለ ዘይከኣለ ኢና ናብ ቤት ፍርዲ ከይድና እምበር ፍቶትና ኣይኮነን፣ ድሌትና እውን ኣይኮነን። ንሕና ዝኾነ ይኹን ዘየድሊ ምንሃሃርን ዘየድሊ ምክሳሱን ንኸይበፅሕ እዩ እዚ ኩሉ ፃዕሪ ዝነበረ ማለት እዩ። ግን እሱ ስለ ዘይሰለጠና ኣማራጭ ስለ ዝሰኣና ጥራሕ ኢና ናብኡ ኪድና ማለት እዩ። ኦኬ፣ ሕጂ እንታይ እዩ ክኸውን እቲ መደምደሚኡ ካብ ብወገን ክትፅበዮ? እንታይ ጎዲልኪ ኢኺ ሕጂ ናብ ቤት ፍርድን ገለን ዝብፃሕ ዘሎ? እቲ ክሬደንሻልስ ናይ ኤረሳት ስለ ዘይተመልሰልና፣ ስለ ዘይብልና፣ ተዓፂና ስለ ዘለና፣ ኢሜልና የብልና፣ ዌብሳይት የብልና፣ ማሕበራዊ ሚድያታትና የብልና፣ የብልናን። በቃ ካብ ጋዘና ሲ ተዓፂና ኢና ዘለና። ሊትራሊ ጋና መፍትሑ ተታሂዙስ ንሕና ኣብ ደገ ተጓሒለና ማለት እዩ ን3 ወርሒ። ከማይ እያ ዘላ እዛ ኩነታት እሞ ሕጂ ኣረ በጃኹም ምለሱና ነቲ ንብረት ኣብ ገዛና ክንኣቱ፣ ስራሕና ከዓ ፀብሒ ገለ ክንሰርሕ ማለት እዩ። ስራሕና ክንገብር ግን ተኸልኪልና። ሕጂ ሳባ ሓፍተይ ምናልባት ቁሩብ ናይ ብሓቂ ዘጉህ እንዲ እዚ ኩነታት እዚ ተረዲእክኒ። ኣነ ካብቲ ቅድሚ ሕጂ ኣነ ንስኽን ዘዕለልናዮ እሞ ብዙሓት ተኸታተልቲ ካብ ናይዚ ፕሮግራም እዚ ዝሃብዎ ኮሜንት ከንብቦ ከለኹ፣ ኤሪሳት ሲ ነዚ ተቓላሲ ንፍትሒ ኢላ ዝተሃነፀት ስቴሽን እያ ኖ? ስለዚስ እንታይ እዩ ከመይ እዩ ክቕፅል ዝደልስ ንዕኡ ዶ ክግደፍ ኣይነበሮን? እቲ ህዝቢ ስለምንታይ ቮት ክገብር ዘይገደፍኩሞ ዝብል ርእይቶታት ከምኡ ይፅሕፉ ነይሮም። ኣንቢብከ ዶ ኾን ትኾኒ? መጀመርታ ክሳይ ገለ ርእየ ነይረ፣ ሕጂ ግን ረሲዐዮ ኣለኹ። ማለተይሲ ከመይ ኢኹም እንታይ ኢኹም ትቕፅሉ ሲ ናብ ህዝቢ ዘቕረብኩም ሕቶ የለን። ጥራሕ እቶም ኣብኡ ኣብቲ ኤሪሳት ዝነበርኩም ወይ ዘለኹም ነንሕድሕድኩም ከም ዘይተረዳዳእኩም ጥራሕ እቲ ህዝቢ እቲ መልሲ ዝመፆ ዘሎ እምበር እንታይ ኢኻ ትደሊ ኢሉ ነቲ ህዝቢ ኣይተሓተተን። ናይ ህዝቢ ካብ ህዝቢ ኢኹም ትብሉ ነይርኩም። እዚኣ እታ ብዙሕ ግዜ ትመፅእ ወቐሳን ርእይቶን ከምቲ ኣነ ተዓዘብክዎ ማለት እዩ። I think እዚ ብጣዕሚ ብጣዕሚ ኣገዳሲ ሕቶ እዩ። በዚ ኣጋጣሚ ዕለት 3 ናይ ዝወርሒ ናይ ዝሓለፈ ሰንበት ማለት እዩ። ህዝባዊ ኣኼባ ጌርና ነርና፣ ፀዊዕና ነርና ማለት እዩ። ሕጂ ፀገም ዘሎ ሪኢኻ እቲ ብዙሕ ሰብ መፂኡ ነይሩ፣ ግን ካብኡ ንላዕሊ ኢና ንህበ ነርና ማለት እዩ። እቲ ፀገም እንታይ እዩ? በብውልቅና በብመንገድና ጌርና ኢና ንሰብ ክንዕድም ንኽእል እምበር ንሰብ ንክንዕድም ፕላትፎርም የብልናን። ሕጂ ኣብ ኤረሳት ፌስቡክ ኦር ዩቱብ ኦር ገለ ነይሩና ዌብሳይት እንተ ሉና እንተኾን ንኩሉ ሰብ ምርኣዮ ማለት እዩ። እምበር እቲ ኣኼባ ፀዊዕና ከም ዝበልካዮ እቲ ካብ ህዝቢ ክንሰምዕ፣ ካብ ህዝቢ ምኽሪ ክንቅበል፣ ጌጋና ክንእርም ኖት ሂዝና ፒሮን ጥራዝን ሂዝና ኢና ኣቕሪብና ነርና ማለት እዩ። ወሲድና ካብቶም ዝመፁ ርእቶታት ቢልና ምኽርታት ተቐቢልና ተግሳፃት ሰሚዕና ኢና ተፈላሊና ማለት እዩ። ሕጂ እውን ግን እዚኣ ናይ መጀመርታ እምበር ናይ መጀመርታ ናይ ንእሽተይ ስጉምቲ እምበሪ ሞር ከምኡ ዓይነት ክንገብር እዩ እቲ ሓሳብና። ሕጂ እቲ ፕሬዚደንሻል ምስ ተመልሰ ድማ ብገፊሑ ከም ዝበልካዮ ሰሙን ከም ዝሃትዎ ነበሩ፣ which is ብጣዕሚ ልክዕን ግቡእን ሕቶ እዩ። ከምኡ ከዓ ኢና ክንገብር ዘለና። ኤረሳት ናይ ህዝቢ ስጋብ ዝኾነ ናይ ህዝቢ ክብል ከለኹ ህዝቢ በታ ናይ ኤረሳት ራእይ ኣሚኑ ብገንዘቡን ብሓር ዝምውላ ትካል ዘይመክሰባዊት ናይ ሚድያ ትካል ስለ ዝኾነት ናይ ህዝቢ ሓሳብ ክንሰምዕ ናይ ህዝቢ ተግሳፅ ክንቅበል ግቡእናን ሓላፍነትናን እዩ። ስለዚ ዝተቀየረ ነገር እውን የለን እኮ ኣብቲ ኣካይዳን ስራሕን ኤረሳት። ሕጂ እቲ ቁሩብ ተመጢጡ ናብ ዘይከውን ገፁ ሒዙ እምበሪ እዚያስ ከም ዘሎ እዚያስ ቅብልቲ እያ፣ ቅብልቲ እያ። ከምኡ ኢልና ኢና ጌርና ነርና ዝሓለፈ ሰንበት ኣኼባ። ስለዚ ብሕጂ እውን ቀፃሊ እዩ። ተስፋ ንገብር ካ ንብሎ ዘለና ማሕበራዊ ሚድያታት ናይ ኤረሳት ተመሊሱስ እቲ ህዝብና እውን እቲ ሕቶኡን ርእቶኡን ቅሬትኡን ገምጋሙን ክህበና ዕድል ክንከፍት እሞ ንሕና ከዓ ፅን ክንብል። إذاعة إرينا، صوت مستقل لإريتريا. ሕጂ ዶክተር ምናልባት ኦፊሻሊ ዋላ ኣይኹን ደኣ እምበር ውሽጢ ውሽጢ ገለ ዘሳኒ ዕላላት ምስቶም ኣባላት ናይ ኤሪሳት ነበር ይህልወኪ ዶ ኾን ይኸውን? ትራኸቡ ዶ? ትዕልሉ ዶ? I mean ኮምፕሊት ዲኹም ርክብ ቆሪፅኩም ዋላ ስቲል ማለት ሲ ካብዞም ተስፋ ዘይቆርፂ እየ ኣነ ኣግሂደ ክነግረኪ። It makes two of us። ኣነ እውን ከማኻ እየ። ተዕልሉ ዶ? ማለት ሲ what went wrong ገለ ኢልካ ትዛረብ ኢኻ ሓንሳብ ሓንሳብ ኖ? እወ። ሕጂ እንታይ እኳ ኣነ ሕጂ ብካልእ ስእሊ ተሳኢለ ስለ ዘለኹ ኣለኒ። ኩሎም ክብለካ ኣይክእልን እየ። እስከ እዚኣ እስከ ብርህለይ፣ ሶሪ፣ ብካልእ ስእሊ ተሳኢለ ክትብል ከለኺ ሲ ከመይ ማለትኪ እዩ? ቢካዝ ኣነ ሲ መብዛሕትኦም ብቀረባ ኣይፈልጡንን እዮም። ስለዚ ሕጂ ከዓ ዝፈልጡኒ ዘለዉ ብህማቕ እዩ ማለት እዩ። ተረዲኻኒ? ሕጂ እቲ ናተይ ስእሊ ሲ ኣብ ቅድሚኦም ህማቕ እዩ ማለት እዩ። ስለ ዘይፈልጡ ማለት እዩ። ብዙሕ ኣይዛረብን እየ። ንኽፈልጡ ግን ዕድል ክወሃቦም ኣለዎ። ኣነ ህማቕ ድየ? እወ ህማቕ እየ ኢሎም መደምደምታ ክገብሩ ናቶም መፅናዕቲ ወይ ዕድል ክወሃቦም ኣለዎ። ህማቕ እንተዘይኮነ ድማ ዘይኮንኩሉ ምክንያት ከዓ ብመርትኦ ብፍላጥ ክገብሩ ኣለዎም። ብኸምኡ ዝብል ከዓ ኢሜልና ምእፃውና ንነፍሲ ወከፎም ኤረሳ ክቕፅሉ ይደልዩ ዶም ኣይደልዩን ኢልና ፅሒፍና ነርና። ወይ መልሲ ከይሃቡ ኢና ተዓፂና ማለት እዩ። ስለዚ ዝበልኩኻ መብዛሕትኦም ዳርጋ ኩሎም ማለት እዩ ኣነ ርክብን ከም ኣብ ሶሻል ሚድያ ገለ ዘይነበረኒ ብድሕሪኡ ኣናድየ ገለ መለ ክሳይ ገይረዮ ማለት እዩ። ኮንታክት ገይረዮ። መብዛሕትኦም ሕጂ ፈሪሆም ስለ ዝኾኑ ኣይምልሱለዩን እዮም። ተረዲእኒ? I reached out ንገሊኦምን ተፀሓሒፍና ተመላሊስና ማለት እዩ። መብዛሕትኦም ግን ኣፅቂጦም ኣቢሎም፣ I can understand፣ ክፈርሁ ይኽእሉ እዮም፣ ፅልዋታት ክህልዎ ስለ ድኽእል ኢሎም ስለ ድፈርሁ፣ whatever ናቶም ምክንያት ግን ይርዳእኒ እዩ ከዓ ማለት እዩ። ስለዚ ድማ እየ ኣነ ሕጂ ሲ ንሕናስ ባእሲ የብልናን። እቲ ዕላማና ሓደ እዩ። ብየማን ምጻእ፣ ኣብታ ብጸጋም ምጻእ። ሞሜንት ሳቢና፣ እታ ዕላማና ሓደ ትብል ኣብዚኣ እዮም ዘይኣምኑላ ዘለዉ፣ ፖይንት ናምበር 1። ምኽንያቱ ኩሎም ኣባላት ካብ ኤሪሳት ርሒቖም በይኖም ሕጂ ተፈልዮም ዘለዉ ከም ተቓለስቲ ንፍትሒ ኣንጻር ህግደፍ ጠጠው ዝበሉ፣ ከም ንስኽን ቶም ቦርድ ናብኡ ተሪፍኩም ዘለኹም ከኣ ዳርጋ ነቲ ቃልሲ ከም ዘይትድግፉ ከምኡ እዩ ዝኸይድ ዘሎ። ሓደ ካብቲ ዝበልክዮ ጌጋ ስእሊ ናተይ ኣለዎም ትብል ዘለኽሲ፣ ሓደ ንሱ እዩ እዚ ማለት እየ። ካልኣይ፣ ካብቲ ዝዛረብዎ እቲ ሰብ ከብል ከለኹ፣ ንስኺ ክትዛረቢ ከለኺ ብጣዕሚ ጥዑም ቃላት ዘለኪ፣ እቲ ሓቂ ናትኪ ግን ጨካን ምዃንኪ እዮም ዝዛረቡ። ተረዲኽኒ? እወ። ሶሪ፣ እወ። ደፍረኪ ኣለኹ ሳባ ሓፍተይ፣ ግን ኖ፣ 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 እቲ ዘንብቦ ዘለኹ እየ ዝዛረብ ዘለኹ፣ ኦኬ? እወ፣ ኖ፣ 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 እዚ እቲ ኣብ ባይታ ዘሎ እኮ እሱ እኮ እዩ። ሕጂ ኣነ፣ እቲ ናትና መንነትና፣ እንታይ መርገጽና ብዛዕባ ፍትሒ፣ እወ። ለውጢ፣ ዲሞክራሲያዊ፣ ቅዋማዊት ኤርትራ ምትካል ዝገበርናዮ ወይ ንገብሮ ዘለና ቅድሚ ሕጂ ጀሚርና ማለት እዩ። እወ። ዓመታት፣ እዚ ናይ 10 ናይ 2 ዓመት ኣይኮናን ንዛረብ ዘለና፣ ንሕና ናይ ዕስራታት ዓመታት ኢና፣ you know፣ ኦኬ። ስለዚ ካብ ዓዲ ጀሚርና ማለት እዩ። ሕጂ እቲ፣ I think እቲ ስራሕና ሲ፣ ንስራሕና ክምስክር ክገድፎ ይሕሸኒ። ኣነ ከምዚ ገይረ ከም ኣብ ምባል፣ እወ። ምኽንያቱ እዚ ኩሉ ዝበልኩኻ ካልእ ስእሊ ክህዙ ዝተገብሩ ኣለዉ። እዚኦም መንእሰያት ኣሕዋትና ኣብ ኤረሳት ዝነበሩ ጥራሕ ደይኮነ፣ ካልእ ህዝብና ብምልኡ ማለት እዩ። ስጋ ኣብ ህግደፍ እዮም ገለ ተባሂልና ኢና ተጸሊምና ዘለና፣ በዓል ኣነ ማለት እዩ። እወ። ምስ ኢሳያስ ኣፈወርቂ እውን ተወዳዲርና ማለት እዩ። ኦኬ። ኣይኮንኩን፣ ህግደፍ ኣይኮንኩን ገለ መለ ምባል ኣየድልየኒ እዩ። ስራሐይ ክምስክር ስለ ዝኽእል፣ ነቲ ስርሐይ ክገድፎ። እቲ ናተይ ኣበርክቶ ኣብዚ ቃልሲ ክንደዩ፣ ከመዩ፣ ባዕሉ ክዛረብ ክገድፎ ይሕሸኒ ማለት እዩ። ምኽንያቱ፣ ቁስታይ ከይከውን ማለት እዩ። እወ፣ ኣቦይ ኦኬ። ዓንዱ ባዕሉ ናኣዱ ኣይኮነኒ። እዚ ግን ጌጋ እዩ ማለት እዩ። ብኸምኡ እዩ ጌጋ ስለ ድኾነ ስለ ድፈልጥ፣ እቲ በዚ ዓይነት ነገር ተጋግዩ ዘሎ ከምዚ ዓይነት ሲ ሕጂ ጥራሕ ኣይኮነን፣ ንቅድሚቱን ከጋጥመና እዩ። ቅድሚ ሕጂ ንገርመካ፣ ቅድሚ 3 ዓመት ከምዚ ተመሳሳሊ ኣጋጢሙና ነይሩ ኣብ ኤረሳት። ኦኬ። እዚ ሓድሽ ኣይኮነን። እንታይ ኢና ክንገብር ዘለና? ሕብረተሰብ ግን ኩላህና ማለት እዩ። ንዓይ ወሲኹ፣ ንዓ ወሲኹ፣ እዞም ኣሕዋትና ኣብ ኤረሳት ዝነበሩን ሕጂ እውን ዘለዉ፣ ንቅድሚ ሕጂ እውን ዝህልዉ ሲ ነፍሲ ወከፍና ንፍትሕን ንሓቅን ንዲሞክራሲያዊ ለውጥን ደው ብዘየገድስ መን እዩ። ሓቅን ፍትሕን ብሄር የብሉ፣ ሃገራውነት የብሉ፣ ዜግነት የብሉ፣ ሓደ እዩ ንኹሉ። ንሓደ ኢትዮጵያዊ፣ ንሓደ ጀርመናውን ፍትሒ ሓንቲ እያ። ሕጂ ከማ ዓይነት ርድኢት ሂዝና ኢና ክንቃለስ። ኣነ ከምኡ ኢለ እየ ዝቃለስ። እወ። ብፍላይ ከም ኤርትራዊት ሲ፣ ከም ኤርትራዊት ኣነ ልዕሊ ኩሉ ሰብ ዓመፅ ይርድኣኒ፣ ወፃዓ ይርድኣኒ፣ መሰልካ ምንጋር ይርድኣኒ። ስለዚ ነዚ ዓይነት ነገር ሲ ስጋብ መጨረሽታ ደው ክብለሉ እየ ማለት እዩ። ስለዚ ኣነ ነፍሲ ወከፍና ከምኡ ዓይነት ምርድዳእን ከምኡ ዓይነት ርድኢት ሂዝና ክንከይድ እየ ዝደሊ። እዞም ንኣሽቱ ኣሕዋተይ ከይተረፈ ማለት እዩ። ኣንጻረይ ኣላዒሎሞም ዘለዉ ገለ መለ ኣሕዋተይ ንኣሽቱ፣ ዝቃለሱ ዘለዉ፣ ክንደይ ዋጋ ዝኸፍሉ ዘለዉ፣ ኣነ ንሶም ናይ መጻኢት ኤርትራ መራሕቲ ከም ዝኾኑ እዩ ዝፈልጥ ዝኣምን። ንኦም ከተባብዕ ብዘለና ዓቕሚ ድማ ኣብነት ክኾኖም እየ ዝደሊ። ስለዚ ብኸምኣ ክሪኣ ይደሊ ማለት እዩ። እዋ፣ ሕጂ እዞም ንጽባሕ መራሕቲ ክኾኑ ትትምነይ ዘለኺ መንእሰያት፣ እዚኦም ብኹሎም ኣብዚ ሰዓት እዚ ዝቃለስሉ ዘለዉ መገዲ፣ ከምቲ ክትርእዮ ዝጸናሕኪ፣ ንዓኺ ሕጂ ከም ኣንጻር እቲ ቃልሶም ገይሮም እዮም ዝርእዩኺ ዘለዉ። ከምኡ ከም ዘይምዃንክስ ገለ ነገርስ ካብ ብሕጂ ብተግባር ከርእየኩም እየ ትብልዮም። ምኽንያቱ እታ ዝኣምንዋን ዝረኣይላን ዝነበሩ ሳተላይት ቴሌቪዥን ንኸይትቕጽል ንስኺ ከምኡ ከም ትገብሪ ዘለኺ፣ ኣንጻራት ትስእ ከም ዘለኺ፣ ዳርጋ ንስኺ ህግደፋዊት ከም ተቐየርኪ እዩ ዝዝረብ ዘሎ። ሕጂ እዋ፣ ሕጂ ክሳብ ተግባር ጌርኪ ተርእዮምስ maybe it will take time። ኣነ ቀዳማይ ነገር፣ ኣብዚኣ ከእሬካዮ ናታን። ኦኬ። ኤረሳት ኣላ። ናብ ትኸዶ የብላን። ኦኬ። ኤረሳት ነይራ ቅድሚ እወ፣ ኖ፣ ኖ፣ ከምቲ ዝፈልጥዋ ምስቶም ኣብኡ ዝነበሩ ኩሎም ጋዜጠኛታት ማለት እየ፣ ሶሪ። ኦኬ። ኖ፣ ኖ፣ ሕጂ እንኮ ክርእይዋ እኮ እዮም። ኤረሳት ምሽ፣ እዚአን ሶሻል ማሕበራዊ ሳተላይት ተመሊሳ ኣላ። እወ። ኣብ ማሕበራዊ ሚድያታት ካብ ምስ ተመልሰት ከዓ ክርእይዋ እዮም። ንሶም እኮ ክፋል ናይቲ ሕጂ ቀፂላ ዘላ ኤረሳት እዮም እኮ። ኣብኡ ክመፁ እኮ እዮም፣ ሓሳቦም ክገልፁ እኮ እዮም፣ ክምጉቱ እኮ እዮም፣ ክምጎቱ እኮ እዮም። ስለዚ ኤረሳት ናቶም እያ ነይራ፣ ሕጂ እውን ናቶም እያ፣ ናይ ኩሉ ኤርትራዊት እያ ኤረሳት። ዝኾነ ይኹን ሓሳብ ይኹን ገለ ዝፍራሕ የለን ኣብ ኤረሳት። ከምኡ ይኮነ ንብል ዘለና፣ እሱ እኮ እዩ ቃልስና እውን ነይሩ። ምክንያቱ ሓሳብ ናይ ምግላፅ ናፅነት ስለ ዘየሎ እኮ ኤረሳት ተኸፊታ ዘላ። ንከምኡ ዓይነት ዕድል ንክትከፍት እኮ እዩ ነቲ ድምፁ ተዓፅዩ ዘሎ ኤርትራዊ ዜጋ ከምኡ ዓይነት ዕድል ንምኽፋት እያ ኤረሳት ተከፊት ተመስሪታ ቅድሚ 5 ዓመት። ስለዚ ሲ ንኸምኡ ንክንቅፅል ስለ ዝደለና ኮይና ኣብዚኦን ሃርኮትኮትን ኣብዚን ገልጠምጠምን ኣቲና ዘለና። ኖ፣ ኤረሳት ናይ ኤርትራውያን ናፃ ሚድያ እያ። ኤርትራውያን ሓሳቦም ዝገልፁላ መዳይ እያ። ስለዚ ኩሉ ሰብ መፂኡ ኣብዚ ሓሳቡ ክገልፅ፣ ሓሳቡ ክካታዕ፣ ከብስል፣ ክብዳህ፣ ክበድህ ኢና ንብል ዘለና። ናይ ዝኾነ ይኹን ፀግዒ ከዓ ኣይትወስድን እያ። ምክንያቱ ናይ ዝኾነ ይኹን ፀግዒ እንተወሲድና ፀገም ክመፅእ እዩ ማለት እዩ። ናይቲ ሓደ ፀገም ከዓ ሓደ ሸነኽ ዘይወሰድካ መፂኡ ከዓ ክቋየቐካ ማለት እዩ። ናይ ኩሉ ግን ብማዕረ እንድህር ተእንግድን ትብድህን እንተኮይና፣ እቲ ሞያዊ ስነ ምግባራ ሒዛ ትኸይድ እንተኮይና፣ ምንም ዘፍርሃን ዘሰክፋን ኣይክህሉን እዩ ማለት እዩ። ከምኡ ኢና ንብል ዘለና ማለት እዩ። إذاعة إرينا، صوت مستقل لإريتريا. ሳባ ሓፍተይ፣ ሕጂ መብዛሕትኦም ኣባላት ናይ ኤሪሳት ዝነበሩ ኣብ ኤሪፒኤም በይኖም ሕጂ ወፂኦም ካልእ ፕሮግራማት የዳልዉ ኣለዉ። ነዚ ክትርኢ ከለኺ ከመይ ይስምዓኪ? How do you feel? ብፆትኪ እዮም ኖ? ምስኦም ሲ ደይሊ ርክብ ዝነበረኪ ዳርጋ ብምልእታ እታ ምሳኺ ዝነበረት ግሩፕ ሲ ካልእ ሽም ሒዛ በቲ ፀግዒ ካልእ ትገብር ኣላ። ሕጂ እቲ ጌጋ ሕጂስ ናብቲ ብምሉኦም ዲኻ ትሪኦ ዋላ ሓንሳ ሓንሳብ ነብስኺ ትሓትያ ዶ እንታይ ኮን ተጋግየ ክኸውን ገለ? Oh yeah, I have 1100 ጌጋታት ዮናታን ሃወይ። 1100 ከም ሰብ፣ ከም ኣደ መንበር ናይዚ ቦርድ ብዙሕ ጌጋታት absolutely ኣሎኒ፣ ክህልወኒ እዩ ንድሕሪ ሕጂ እውን። You know፣ ግን እዚ ከም ዝበልካ ክሪኦም ከለኹ ኣነ ሕጂ እቲ ዝኾነሉ ኣጋጣሚ ብካልእ እንተዝኸውን ደስ ምበለኒ። ኣነ ከማን እንታይ እንዳበልኩ ስታይ ይገብር ነይረ፣ እዞም ኣሕዋትና ሲ ክንድዚ ባእስን ቆይቅን ትካል ምፍራሱን ገለን ኣይመድለየን ነይሩ እኮ። ንሕና ሲ ብሰላም ናይ ባዕሎም ክገብሩ እንተዝሓቱና ሲ ወላ ኤረሳት ሲ ኣርኮ ህልፎት ገይራ ገለ መፋነወቶም ገለ ኢለ የላግፅ ነይረ ማለት እዩ። ሕጂ እቲ ክንቋየቅ ኣየድልየናን እዩ። ኤርትራውያን እቲ ስነ ምግባር ክንፈልጦ ክንክእል ኣለና። እንድሕር ናይ ባዕልካ መንገዲ ክትከይድ ደሊኻ፣ ኣይ እዚኣ ሲ ናትኩም ኣካይዳ ቁሩብ ቅር ኣይበል ቅር ኢላትኒ ስለ ዘላ ናይ ባዕለ ክገብር ኣለኹ እሞኒ ማዕ ሰላማ ኢሉ ክብል ከሎ፣ ዋ ተፋኖ እምበር ፅቡቅ ጌርካ ውራይ ጌርካ ገንዘብ ኣዋፂኻ ባህልና ካ ጥዑም እዩ። ብፅቡቅ ጌርካ ንሰብ ተፋንዎ ወላ ክመርቆ ከሎ ገለገለ ሓዳሩ ክወፅእ ከሎ። እዚኦም ኣሕዋትና ሕጂ ብባእሲ ክኸውን ኣይነበሮን። ኤሪፒኤም ብባእሲ ክኸውን ኣይነበሮን። ፅቡቅ ኮምፒቲቲቭ ሚድያ ድማ እንታይ እዩ ከምዚ ተወዳዳሪ እንተኾንካ እቲ ስራሕካ እዩ ህዝብና ይረብህ ማለት እኮ እዩ። ብሉፅ ሓበሬታ ይረክብ። ሕጂ ኤረናን ኤረሳትን ብሞያ እንድህር ዝወዳደሩ ኮይኖም ብከምኣ ኣነ ዝደሊ ገርመካ ከምኣ እየ ዝደሊ። ሕጂ ኤሪፒኤም ኤረሳት ብስራሕ ብብሉፅ ስራሕ እንድህር ተወዳዲሮም ህዝብና እዩ ዝረብህ። ኣሰየው እምበር ጓይላ ተኺልና እምበር ደስ እንዳበለን ደስ ይብለኒ። እቲ ከም ዝበልኩ ኣካይድኦም እዩ ደስ ዘይብለኒ እምበሪ እቲ ካልእ ሚድያ ምብኡ ንዓይ እሱ ኮይና ንሰርሕ ነርና። እዚ ከምዚ ዓይነት ኮንቨርሴሽን ብዙ ኣብዚ ኸድና ይመፀና ነይሩ። ንስኹም ሲ ኣብ ክንዲ ነንበይንኩም ትኾኑ ሲ ምስ ክስቶ ዶ ጌርኩም ብሓደ ኮንኩም ዘይትሰርሑ፣ ንሕና እኮ ናብትን ናትን ክንብል በዚሁና ወፃኢታት ገለ ይብል ህዝብና ማለት እዩ። ሓቅኹም ግን እኮ ኣይትፅልእዎ፣ ናይ ሚድያታት ምብዛሕ ሲ ኣይትፅልእዎ። ፅባሕ ሎሚ ኤረሳት ኣላ፣ ፅባሕ ድማ ካልእ እንተመፂኣቱም ሲ ኣንጎፋይ ኢና ክንቅበል ዘለና ኢና ንብል ነርና ማለት እዩ። ወላ ንሶም እዚኦም ከይዶም ዘለዋትና እውን ከይተረፈ ዝብልዎ ዝደፍእዎ ሓሳብ እዩ ነይሩ ማለት እዩ። ስለዚ ሕጂ እውን ናይ ኤሪፒኤም ኣሕዋትና ኣነ ገበይ ፃዕዳ እየ ዝብሎም፣ ፃዕዳ ይፅንሓዮም፣ ይሳልጦም፣ ኮምፒቲቲቭ ክኾኑ ምስዚኦም ሕጂ ኣብ ኤረሳት ኮይኖም ክሰርሑ ተበጊሶም ዘለዉ ኣሕዋቶም ብሞያ ማለት እዩ፣ ብብሉፅ ስራሓት ክወዳደሩ እሞኒ ንህዝብና ዝበለፀ ሓበሬታ ክቕርቡ እንተኽኢሎም ኣነ ዓወት እየ ዝብሎ። ኤረሳት እውን ኣብዚ ክሬዲት ወስድ ማለት እዩ። ምክንያቱ ከምዚ ዓይነት ነገር ንክፍጠር መንገዲ ስለ ዝኾነት ብሉፅ ስራሕ ይስራሕ ኣሎ ማለት እዩ። ስለዚ I think ከምኡ ክንሪኦ ብፖዘቲቭ ክንሪኦ እዩ ዘለና። ኦፍኮርስ ንሓዋሩ ግን ምናልባሽ ኣካይዳና ኣጀማምራና ገለሲ ብሰላምን ብክብረትን ክኸውን ተስፋ ገብር ማለት እዩ። ሳባ ሓፍተይ፣ ሕጂ ንስኺ ንፅቡቕ ንሰላም ከምቲ ደሊ እንዲኺ ትገልፅለይ ዘለኺ። ምናልባት በዚ ኣጋጣሚ እዚ እቲ ዓንተቦይ ዝሓበርክኒ እቲ መፋትሕ ናይቲ ኣካውንትታት ናይ ኤሪሳት ብምሉእ ኣብዚ ሰዓት እዚ ምሳኺ ከም ዘየለ ተረዲእኒ ዘሎ፣ ሓቀይ? ኮረክት፣ ትኽክል። ምሳና የለን። እወ፣ እታ ቀዳመይቲ ዝበልክያስ ተጨዊና ኢና ዝበልክያስ ክሳብ ሕጂ ከምኣ እያ ዘላ? በቃ ተጨዊና ኣለና፣ ኣብኡ ተጎቢጥና ኣለና። ትኽክል። እወ፣ ምናልባት በዚ ኣጋጣሚ እዚ እቲ ዕድል ስለ ዘይረኸብኪ እቲ ሜድያታት መዛረቢ ናይ ኤሪሳት ምሳኹም ዝነበረ ስለ ዘየለ እንታይ ክትብልዮም ምደለኺ ኣብዚ ሰዓት እዚ ንኹሎም እቶም ጨውዮምኺ ዘለዉ? በቃ ካብ ህልኽን ካብ ክስታይን ካብ ምትሕልላኽን ወፂናሲ ንኹላህና ማለት እዩ። ቀዳማይ ቀዳምነት ክንሰርዖ ዘለና ኣብ ውሽጢ ሃገር ዘሎ ህዝብና። ምክንያቱስ ንኤረሳት ነፍሲ ወከፎም ኣብዚ ሕጂ ካብ ኤረሳት ተፈልዮም ዘለዉ ኣሕዋትና ነፍሲ ወከፎም ዓቢ ዋጋ ዝኸፈሉ፣ ዓቢ ስራሕ ዝሰርሑ፣ ደኺሜ ከይበሉ ንሄኖክ ወሲካ ማለት እዩ። ስለዚ እዚኦም ኣሕዋትና ሕጂ ብፍላይ ድማ ኤሬፒኤም ካብ ዝብሉላ መዓልቲ ጀሚሮም ሲ ወርሕን ገለን ማለት እዩ። I think ወርሒ 2 ዕለት 7 ይመስል ኤሬፒኤም ኢሎም ክህቡና መሲሉና ነይሩ። ከማን ከምኡ ምስ በሉ ንሕና ናይ ኤረሳት ኣይንጥቀመልና ገለ ምስ በሉ ክህቡና መሲሉና። ካብኡ ጀሚርካ ስንት ንዝሓለፈ ሓሙሽተ ሳምንታት ሲ ናይ ኤረሳት ክሬደንሻል ዘይትጥቀመሉ፣ ከማን ዘይትጥቀመሉ፣ ዘይጠቕመካ፣ ምንም ረብሓ ዘይብሉ ንኣኻስ ሂዝካ ምጽናሕ፣ እዚ ናይ ጽቡቕ ሓሳብ ኢለ ኣይግምትን እየ ኣነ። ስነ ምግባራውን ኢለ ኣይግምትን እየ። ብዝኾነ ይኹን መዐቀኒ ማለት እዩ። ከም ኣሕዋት ብሓደ ዝሰርሓና፣ ብሓደ ዝጎየና፣ ብሓደ ዝተሰዋዕና ኣብዛ ናይ ስራሕ ሚድያ ናይ ኤረሳት ማለት እዩ። ከምዚ ዓይነት ግብሪ ኣነ ንዓይ ከም ሰብ የሕዝነኒ። ስለዚ በቃ ልቢ ዓብዮም ክመልስዎ እሞ ንሕና ከዓ ሰስራ ንሶም ስርሖም ክገብሩ፣ ንሕና ስራሕና ክንገብር፣ ከም ዝበልኩኻ ድማ ኩሎም ካብ ሄኖክ ጀሚርካ ናብ ኤረሳት ተመሊሶም ስራሕ ክሰርሑ እዮም ናብታ ኤረሳት፣ ገዛ ክፉት እዩ። ገዛ ናይ ኤረሳት ክፉት እዩ። ምክንያቱ ዘባእሰና ዝቀተልናሎም ዝቀተሉልና ሰብ የብልና ንሕና። ኣሕዋት እዚኦም። ስለዚስ ስርሆም እንተደልዮም ማለት እዩ። ፍቃደኛታት እንተኮይኖም እንተደልዮም ካብ ሄኖክ ጀሚርካ እየ ዝብል ዘለኹ። ካልኦት ድማ ከም ዝበልኩ ኣይፈልጥዎን እዮም፣ መብዛሕትኡ ኣይፈልጥዎን እዮም። ስለምንታይ ኣብዚ ኣትየና ኣለና እዞም ኣሕዋትና ምንም ዝፈልጥዎ ነገር የብሎም። ስለዚ መርሃባ ስራሕኩም ክትቅፅሉ እንተደሊኹም ርኸቡና ክብሎም ጥራሕ እየ። እታ ንብረት ግን ውዕል ሕደር ዘይብላ እታ ንብረት ናይ ኤረሳት ምለስዋ። ንብረት ክንብል ከለና ሕጂ እቲ ኩሉ እቲ መፋትሕ ናይቲ ሶሻል ሜድያ መራኸቢ ማለት እዩ፣ ሓቀይ? እወ፣ እወ፣ እወ። ምክንያቱ እሱ እዩ በቃ እኮ መራኸቢና። እዚ ገለ ይሃብካ እምበር ሕጂ እስኻ ትንፋስ ትበና ኣለኻ እምበር እኮ ዋላ ሓደ እንታይ ከም ንብል፣ እንታይ ከም ንሃስብ፣ እንታይ ከም ዝኾንና እውን ኣይፈልጥን እዩ እቲ ሰብ። ሕጂ እንታይ ኮይኖም እዮም ኤረሳት ዘይመፁ ኣብ ሶሻል ሚድያታት፣ እቲ ሰብ እኮ ግብ ኢልዎ ክኸውን እዩ። እንታይ ኮይኑ ኤረሳት ዘይመፅእ ይብል ይኸውን። ምክንያቱ ጀሚርና ኣለና ከዓ ንብል ኣለና በብውልቅና ሚድያታት እንዳኸድና ማለት እዩ። ሕጂ እዚ ክፍለጥ ኣለዎ። እዚ ኣገዳሲ ሓበሬታ ንሕና ኣብ ሶሻል ሚድያታትና ተሓዚኡ፣ ተጎቢጡ፣ ተጨውዩ ስለ ዘሎ ኢና ምሳኹም ክንዘራረብ፣ ክንራኸብ፣ ዘሎ ኩነታትን ክነብርህ ስለ ደይከኣልና ማለት እዩ። ስለዚ እሱ እንተተመሊሱ ስራሕና ክቕፅል እዩ። እቲ ናይ ሳተላይት ጥራሕ ደይኮኑስ ምስቲ ማሕበራዊ ሚድያታት እውን ስራሕና ክንቅፅል ኢና ማለት እዩ። ዝኾነ ይኹን ባእሲ ግን ምስ ዝኾነ ይኹን ኤርትራዊ የብልናን ንሕና ብውልቂ ይኹን ከም ትካል። ኤረሳት ናይ ኩሎም ኤርትራውያን ሚድያ እያ። ናይ ብቀዳማይ ኢለ ነይረ ከም ኤረሳት is the Facebook of Eritrean. It's a platform. ዝተፈላለዩ ሓሳባት ከም ለካ ነይረ ብቀዳማይ እውን ዝተፈላለዩ ኣብ ዩቱባት ዘለዉ መደባት ሲ ኣኪብና ብነፃ ማለት እዩ። ነኽፍሎ እኮ ወላ ሓደ ሰብ የለን። ከፊሎም ዝፍንዎ ገለ መደባት እዚኦም ኣብ ዩቱብ ንረኽቦም ኣሕዋትና ግን ብነፃ እዮም ሓበሬታ ናብ ህዝብና ዘእትዉ ብኤረሳት ገይሮም። ስለምንታይ? ምክንያቱ ህዝብና ክረብሕ ስለ ንደልዮ ኢና ንሕና። ካልእ ናይ ዝኾነ ይኹን ፋይናንሳዊ ክስታይ ኣይኮነን። እቲ ዕላማ ሲ ሓበሬታ ንህዝብና ክረክብ ወይ ክሰንቕ፣ ኣብ መንጎ ውሽጥን ደገን ዘሎ ህዝብና ኻ ጋግ እንታይ ዝበሃል ዶ እንታይ ብሪጅ ዶ እንታይ ነገር ኮይና ክነራኽቦ ኢና ንብል ዘለና ማለት። ስለዚ ካብኡ ዝሓለፈ ካልእ ዕላማ የብላን ኤረሳት። ስለዚ ሲ ብኸማ እንተ ዝርድኦ እቲ ሰብና እውን ሲ ይርድኣኒ እዩ። ብጣዕሚ ከቢድዎ፣ ግራ ኣትይዎ፣ ተደራቢሹ ከም ዘሎ በዚ ኩነታት ናትና ኣብ ከምዚ ደረጃ ምህላውና ተስፋ ገብር ናብ ዝሓሸ ደረጃ ርድኢት ክንበፅሕ፣ ሕግን ሕጋውነትን ድማ ስነ ምግባርን ከዓ ዘለና ሕብረተሰብ ምዃንና ብግብሪ ነመስክረሉ ኣብነት ወይ መምሃሪ ኮይኑ ክሓልፍ ኣነ እዚ ይደልዮ ማለት እዩ። إذاعة إرينا، صوت مستقل لإريتريا. ሳባ ሓፍተይ፣ እንተ ደኣ እቲ ትሓትዮ ዘለኺ ሕጂ፣ እቲ መፋትሕ ናይቲ ኩሉ ናይቲ ሶሻል ሜድያ ትራኸብሉ ዝነበርኪ ብሽም ናይ ኤሪሳት ማለት እዩ፣ እሱ እንድሕር መሊሶሞስ ኣብ ሕግን ወዲ ሕግን ዘባእስ ኣይክህልወኩምን እዩ ማለት እዩ። ከመይ ደኣ ኣይክህሉን እዩ። ተረዲኣትኒ? ኦኬ። ያ፣ ኣይክህሉን እዩ። ምክንያቱ ናብኡ ዘኸደና እሱ እዩ ነይሩ ማለት እዩ። እሱ እንተተመሊሱ ሕጂ ኣብ ኢድ ሕጊ ስለ ዘሎ እሱ እንተተመሊሱ እቲ ዝግበር ሓደ ክልተ ነገራት ክህሉ እዩ፣ ግን ትውዳእ ማለት እዩ። እታ ጉዳይ ትውዳእ፣ ምክንያቱ መበገሲታ እሳ ስለ ዝኾነት። ሳባ ሓፍተይ፣ ከምቲ ዝተዛረብክዮ ዕድል ክሳብ ሕጂ ረኸብናን ኣብዚ መጺና ክንዛረብ ፕላትፎርም ይረኸብናን ተዓጺና ስለ ዘለና ስለ ዝበልኪ፣ ኣብ ደለኽዮ ሰዓት ገለ መልእኽቲ ዝመሓላለፍ እንድሕር ኣለኪ ኮይኑ፣ you will be always welcome። ኣብዚ መጺኺ ኣብ ኦፐን ማይክ ዘድልየኪ መልእኽቲ ከተመሓላልፊ። ኦኬ? የቐንየለይ ዮናታን፣ ኣዝየ የመስግን ብሓቂ። ንዓይ ከዓ የቐንየለይ ስለቲ ክቡር ግዜኺ፣ and I hope ኣብ ቀረባ ግዜ ኣትሊስት ካልእ ተሪፉስ ሰላም ጌርኩም ኩልኹም ዋላ ኣብ ዘየገድስ ኣብ ዘዘለኹሞ ኮንኩም ስራሕኩም ክትቅጽሉ። That's the best thing። ምክንያቱ እቲ ደላይ ፍትሒ በሃሊ ክበኣስ ከሎ፣ ኣጌን ዝዓበየት ጊፍት ናይ ነቲ ፍትሒ ደሊኻ ትቃለሶ ዘለኻ ስርዓት ምዃኑ እዚ ክንፈልጦ ክንክእል ኣለና። እዚኣ ክብለኪ ደሊ። በትኽክል። ኣነ እውን ይሰማማዕ ምሳኻ ሙሉእ ብምሉእ። ክቡራት ተኸታተልቲ ድምፂ ራድዮ ኤረና፣ ሳባ ተስፋ ዮሃንስ ኣደ ወንበር ናይ ኤሪሳት ቴሌቪዥን እያ ምሳና ዘላ። ምናልባት ሳባ ሓፍተይ፣ ኣነ ብወገነይ ተን ክፈልጠን ዝደሊ ቃላት ንሰን እየን ነይረን። ሎማዓንቲ እውን ብዙሕ ግዜ ከም ዘይብልኪ ፈሊጠ ኣለኹ። የቐንየለይ። ገለ ዝበሃል እንድሕር ኣሎ ኮይኑ፣ ትህብዮ ሓበሬታ እንድሕር ኣሎ ኮይኑ፣ ብዛዕባ ኤሪሳት ወይ ገለ ዝረሳዕናዮ ተሎ፣ እታ ማይክሮፎን ናባኺ ክንገድፋ። በቃ ኣነሲ ንኩሉ ህዝብና ማለት እዩ፣ ኣብ ውሽጥን ኣብ ደገን ዘሎ ህዝብና ተስፋ ከይቆርፅ፣ እዚ ሕጂ ንሓልፎ ኣርጎፅጎፅ ኣብ ኤርትራ ዘጋጠመ ይኹን ኣብ ካልእ ኩነታት እውን ዘጋጥመና ክፋል መማሃሪ መዕበይና ኮይና ክንወስዶ፣ ተስፋ ከይንቆርፅ፣ ከይንህለል፣ ከይንጃጁ፣ ኣብ ዘለናዮ ፀኒዕና ደው ክንብል ከዘኻኽር ይፈቱ። ካልእ እቲኦም መንእሰያት ኣሕዋተይ ናተይ መናእሰይ ማለት እዩ፣ መሳትዩን ከምኡ እቲ ንፍትሓዊ ለውጢ፣ ንዲሞክራሲያዊ ለውጢ፣ ንቆማዊ ለውጢ ኣብ ዓድና ንገብሮ ቃልስሲ ሚድያ እቲ ቀንድን ቀንድን ግንባር ቀደም ዝኾነ ግደ ትፃወት እያ ማለት እዩ። ስለዚ ኣብዚ ሚድያ ዝተፈላለየ ሸነኹ ብሞያ ክተበርክቱ፣ ክትሕግዙ ትደልዩ ማለት እዩ። ኣብ ኩለን፣ ናብ ኤርትራ ጥራሕ ኣይኮንኩና፣ ኣብ ኩለን፣ ኣብ ኤረና ወላ whatever፣ ግን እቲ ሞያዊ ክእለትኩም ሲ በቃ ንህዝቢ ንምንቃሕ፣ ንህዝቢ ንምዕባይ፣ ንህዝቢ ንምትብባዕ፣ ንህዝቢ ኢንስፓየር ንምግባር ሲ ክትውከሱና፣ ንዓና ጥራሕ ዘይኮነ ኣብ ዝተፈላለየ ሸነኻት ናይ ዝተፈላለየ ሚድያታት ናይ ኤርትራውያን ቤዝ ማለት እዩ፣ ረኺብኩም እቲ የድልየና ዓቕሚ ናይ ምዕባይ፣ ዓቕሚ ሰብና፣ ኣብ ምኽርታት፣ ኣብ ኣካይዳና፣ መንገድና ክነተዓራርዮ፣ ኩሉ ስራሕና ክነፀብቆ ክተተሓጋገዙ ኣነ በቃ ብድሆ ክገድፈሎም ይደሊ ማለት እዩ። ኣብ ሞያ ናይ ጋዜጠኝነትን ዙርያኣን ዘለዉ ኣሕዋትን ኣሓትን ኣብ ሙሉእ ዓለም ዝርከቡ ኤርትራውያን ተፍተር፣ I think ኣብ ዓድና ናይ ግዜ ጉዳይ እዩ። ለውጢ ኣብ ደገ እዩ ዘሎ ማለት እዩ። ኣብ ኣፍ ደገ እዩ ዘሎ ማለት እዩ። ሕጂ ናተይ ናትካ ግደ እንታይ ኢልና ሲ ኩላህና ነዚኣ ሕቶ ክንምልስ እንተኽኢልና፣ ለውጢ ምስ መፀ እቲ ክንሃንፃ ንደሊ ዲሞክራሲያዊት ኤርትራ ተስፋ ዘለዋ ኸውን ማለት እዩ። ህግን ህጋውነትን ነኽብር፣ ስርዓትን ደንብን ንፈልጥ ሕብረተሰብ ኮይና ክንቅፅል ንኽእል ኢና ማለት እዩ። ስለዚ ብኣ ጥራይ ኣጆኹም ክብል ደሊ። ልዕሊ ኩሉ ግን ኣጆኹም ማለት ሲ እዚ ክሳይ ተስፋ ቆቁርፀና የብሉን። ገለ ነገር ከጋጥም ከሎ ሲ የሰንብደካ እንድዩ፣ ግን ክፋል ለውጢ ናይቲ ንቃለሶ ዘለና ለውጢ ንምምፃእ ክፋል ናቱ እዩ። ስለዚ ኣካል ናቱ ኮይኑ ክንርድኦ ሞነ ክንህዞ ክምሕፀን ይደሊ።